ከመይ ትውዕሉ ዝኸበርኩም ተዓዘብትና? ንሎሚ ሶኒ 18 ጉንበት ዝተዳለወ ዜና ውሽጢ ሃገርን ወጻእን ሒዝና ቀሪብና ኣሎና። ኣቕራብ ዜና ሳምሶን ሃይለ። ቀንዲ ነጥብታት ዜና እንሆ። ላዕለዋይ ልኡኽ ኤርትራ መልእኽቲ ፕረዚደንት ኢሳያስ ናብ ኣቦ ወንበር ልኡላዊ ባይቶ ሱዳን ኣብጺሑ። ጽምብል ናጽነት ንምክት ንስጉም ብዝብል ቴማ ከም ዝበዓል ሃገራዊ ኣወሃሃዲ ሽማግለ በዓላት ገሊጹ። ኣብ ንኡስ ዞባታት በሪኽ፣ ዓዲ ቀይሕን ድባርዋን ንጽጉማት ወገናት ገንዘባውን ዓይነታውን ደገፍ ተዓዲሉ። ምስ ምፍኳስ እገዳታትን ውዑይ ክሊማን መናፈሻታትን ገማግም ባሕርን ኤውሮጳን ኣሜሪካን ብህዝቢ ኣዕለቕሊቑ። ኣልሸባብ ብዘካየዶ ነፍሰ ቅትለታዊ መጥቃዕቲ ሓደ ላዕለዋይ በዓል መዚ ዝርከቦም 14 ሰባት ተቐቲሎም። ኣብ እስራኤል ዝተመስረተ ን3 ዓመታት ዘገልግል ሓድሽ ልፍንታዊ መንግስቲ ቃለ መሓላ ፈጺሙ። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕረዚደንት ኣቶ የማነ ገብረኣብን ዝቖመ ላዕለዋይ ልኡኽ ኤርትራ ትማሊ 17 ጉንቦት ኣብ ካርቱም ኣብ ዝርከብ ቤተ መንግስቲ ምስ ኣቦ ወንበር ልኡላዊ ባይቶ ሱዳን ጀነራል ዓብዱልፈታሕ ኣልቡርሃን ብምርኻብ መልእኽቲ ፕረዚደንት ኢሳያስ ኣፈወርቂ ኣብጺሑ። መልእኽቲ ፕረዚደንት ኢሳያስ ኣብዚ ናይ መኸተ ኣንጻር ኮቪድ-19 እዋን እውን እንተኾነ ምዕዛዝ ክልተኣውን ዞባውን ምትሕብባር ኣገዳሲ ምዃኑ ዝገልጽ እዩ። ኣቦ ወንበር ልኡላዊ ባይቶ ሱዳን ጀነራል ዓብዱልፈታሕ ኣልቡርሃን ንመልእኽቲ ፕረዚደንት ኢሳያስ ድሕሪ ምቕባል፣ ኤርትራ ካብተን ንሱዳን ዝቐረባ ሃገራት ምዃና ብምጥቃስ፣ ክልተኣውን ዞባውን ምትሕብባር ንምድንፋዕ ጭቡጥ ስጉምትታት ምውሳድ ኣገዳስነቱ ዕዙዝ ከም ዝኾነ ተሰማሚዑ። ጀነራል ዓብዱልፈታሕ ኣልቡርሃን ብዘይካዚ፣ ብዛዕባ ኣብ ሱዳን ዘሎ ምዕባለታት ንልኡኽ ኤርትራ መብርሂ ሂቡ። ጽምብል መበል 29 ዓመት ናጽነት ንምክት ንስጉም ብዝብል ቴማ ክበዓል ምዃኑ ኣቦ ወንበር ሃገራዊ ኣወሃሃዲ ሽማግለ በዓላት ኣምባሳደር ዘመደ ተኽለ ሓቢሮም። ጽምብል ናጽነት ንምድማቕ ዝሰናደዉ ኩሎም መደባት ንዘሎ ዘይንቡር እዋን ለበዳ ሕማም ኮሮና ቫይረስን ንምክልኻሉ ዝወጹ መምርሕታትን ኣብ ግምት ብምእታው ኣብ ዕጹው ኣዳራሽ ዝካየዱ ኮይኖም ብማዕከናት ዜና ሃገርና ክፍነዉ እዮም። ከም ኣካል ናይዚ ጽምብል ካብ 19 ክሳብ 27 ጉንቦት ብሚኒስትሪ ዜና ከምኡውን ኮሚሽን ባህልን ስፖርትን ዝተዳለዉ ንቓልስን ናጽነትን ምኽባር ልኡላውነትን ሓያል ናይ መኸተ መንፈስ ህዝቢ ኤርትራ ከምኡውን ንተሪር እዋን ዘስገሩ ማሕበራዊ ጸጋታትን ክብርታትን ዘንጸባርቑ መደባት ንፈነወ ክበቕዑ እዮም። እቶም ብኤሪ ቲቪ፣ ድምጺ ሓፋሽ ኤርትራ ከምኡውን ረድዮታት ዛራን ኑማን ንፈነወ ዝበቕዑ መደባት ሙዚቃዊ ድራማታት፣ ናይ መድረኽ ድራማታት፣ ሓጸርቲ ፊልምታት፣ ሰነዳዊ ፊልምታት፣ ግጥምታት፣ ጣዕመ ዜማታትን ካልኦት መሰናድኦታትን የጠቓልሉ። ቀዳማይ መድረኽ ናይቲ ብገምራውን ወካልን ቅምሶ ክካየድ ዝተመደበ መርመራታት ኮሮና ቫይረስ ትማሊ ሰንበት 17 ጉንቦት ኣብ ዝተፈላለየ ከባቢታት ከተማ ኣስመራ ተጀሚሩ። ላዕለዋይ ሓይሊ ዕማም ምክልኻል ሕማም ኮሮና ቫይረስ ብ16 ጉንቦት ኣብ ዘውጽኦ ሓበሬታ ከም ዝገለጾ፣ ዕላማ ናይዚ መርመራታት ዝርግሐ ኮሮና ቫይረስ ኣብ መላእ ሃገር ብዘተኣምን መንገዲ ንምፍላጥን ምሉእ ስእሊ ንምርካብን እዩ። እቲ መርመራታት ኣብ ከባቢ ዶባት ኣብ ዝርከባ ከተማታትን ዓድታትን ከምኡውን ኣብ ቅድመ ግንባር መኸተ ኮሮና ቫይረስ ንእተሰለፉ ሰራሕተኛታት ጥዕናን ካልኦት ዜጋታትን ክካየድ ምዃኑ ተፈሊጡ። ኣብ ዞባ ማእከል፣ ንኡስ ዞባ በሪኽ፣ ከምኡውን ኣብ ንኡስ ዞባታት ዓዲ ቀይሕን ድባርዋን ዞባ ደቡብ ንጽጉማት ወገናት ገንዘባውን ዓይነታውን ደገፍ ተዓዲሉ። ወኪላት ኤሪና ከካብ ቦትኡ ንዝለኣኽዎ ጸብጻብ ሊድያ ተኽለማርያም ከተቕርቦ እያ። እቲ ዝተለገሰ ሓገዝ ህዝቢ ዓዲ ገብሩ 10,400 ናቕፋን 7 ኩንታል እኽልን፣ ዓዲ ቆንጺ 10,601 ናቕፋን 10 ኩንታል እኽልን፣ ዓዲ ያዕቆብ 7,100 ናቕፋን 1 ኩንታል እኽልን፣ ዓዲ ሙሳ 61,000 ናቕፋ፣ ጻዕዳ እምባ ድማ 56,700 ናቕፋ ዘዋጽእዎ እዩ። ብዘይካዚ ህዝቢ ሃዘጋ 3,570 ናቕፋን 10 ኩንታል እኽልን፣ ነበርቲ ጸዓዘጋ ድማ ኣስታት 209,000 ናቕፋ፣ 31 ኩንታል እኽልን ናውቲ ጽሬትን ሓገዝ ንዘድልየን ስድራ ቤታት ኣመቓሪሖም። እዚ ከምዚ ኢሉ እንከሎ፣ ኣብ ጻዕዳ ክርስትያን ኣቶ እምሃጽዮን ገብረማርያም ንሽዱሽተ ተኻረይቲ ናይ 2 ወርሒ፣ ኣቶ ተስፋማርያም ክፍለ ንሓደ ተኻራዪ ሕማም ኮሮና ክሳብ ዝጠፍእ፣ መምህር ሃይለ ተስፋዝጊ ንሓሙሽተ ተኻረይቲ ናይ 1 ወርሒ፣ ኣቶ መሓሪ ርእሶም ንሰለስተ ተኻረይቲ ናይ 1 ወርሒ፣ ኣቶ ንጉሰ ኢማም ንክልተ ተኻረይቲ ናይ 3 ወርሒ፣ ኣቶ ሰመረ ግርማይ ንሰለስተ ተኻረይቲ ናይ 1 ወርሒ፣ ወይዘሮ ኣልማዝ ጌሬሱስ ንሓደ ተኻራያይ ናይ ክልተ ወርሒ፣ ኣቶ ብርሃነ ጳውሎስ ንሓሙሽተ ተኻረይቲ ናይ ክልተ ወርሒ፣ ኣቶ ዮሃንስ ክብሮም ንኽልተ ተኻረይቲ ናይ ሓደ ወርሒ፣ ኣቶ ዮሃንስ በርሀ ኸኣ ንሽዱሽተ ተኻረይቲ ናይ ክልተ ወርሒ ክፍሊት ክራይ ገዛ ሕድገት ገይሮም። ኣብ ንኡስ ዞባ ዓዲ ቀይሕ ድማ ነበርቲ ምምሕዳር ከባቢ ኣውህነ 21 ኩንታል እኽልን 5,000 ናቕፋን፣ ምምሕዳር ከባቢ ሳፊራ 11 ኩንታል እኽሊ፣ ምምሕዳር ከባቢ ኢጊላ ድማ 11 ኩንታል እኽልን 12,360 ናቕፋ ንተመሳሳሊ ዕላማ ኣበርኪቶም። ነባሪ ስዑዲ ዓረብ ኣቶ መሓመድ እድሪስ ዓብደላ ብወገኑ ኣብ ኢጊላ ንዝውንኖ ኣባይቲ ንዝተኻረዩ ሓሙሽተ ስድራ ናይ ሰለስተ ወርሒ ክራይ ገዛ ገዲፉሎም። ኣብ ንኡስ ዞባ ድባርዋ ምምሕዳራት ከባቢ ዓዲ ገዳ፣ ዓዲ ክብሎ፣ ዓዲ በዝሓንስ፣ እላባ፣ ሽከቲ፣ ተራ እምኒ፣ መረብ፣ ገዛ ላምዛን ምስላምን ንዘዋጽእዎ ሓገዝ ብተመሳሳሊ መንገዲ ከከፋፍሉ እንከለዉ፣ ነባሪ ከተማ ድባርዋ ኣቶ ኣስመላሽ በርሀ ድማ ን11 ጽጉማት ስድራ ቤታት ናይ ገንዘብ ሓገዝ ገይሩ። ብኻልእ ወገን ነባሪት ኖርወይ ወይዘሮ ቅድስቲ ዘርኣይ ንኣርባዕተ ተኻረይቲ ኮሮና ቫይረስ ካብ ሃገርና ክሳብ ዝጠፍእ፣ ነባሪት ዓዲ እንግሊዝ ወይዘሮ ጽገ ኣፈወርቂ ንሓሙሽተ ተኻረይቲ ናይ ክልተ ወርሒ፣ ነባሪት ካናዳ ወይዘሮ ጸጋ ክፍለ ንኣርባዕተ ተኻረይቲ ናይ ክልተ ወርሒ፣ ነበርቲ ገዛ ላምዛ ስድራ ቤት ሃብቱ ገብረ መድህን ንኽልተ ተኻረይቲ ናይ ኣርባዕተ ወርሒ፣ ነባሪ ኣስመራ ኣቶ ግርማይ በኹረጤን ንኽልተ ተኻረይቲ ናይ ሰለስተ ወርሒ፣ ነባሪ ጀርመን ኣቶ ገብረታቴዎስ ዮሃንስ ንኽልተ ተኻረይቲ ናይ ክልተ ወርሒ፣ ስድራ ቤት ነፍስሄር ሄዋን ዓንደ ሚካኤል ንሓደ ተኻራዪ ናይ ክልተ ወርሒ፣ ነባሪ ዓዲ በዝሓንስ ኣቶ ከሰተ ዑቕባጼን ንሓደ ተኻራዪ ናይ ክልተ ወርሒ፣ ነባሪ ጀርመን ኣቶ ኣለም ተኽለ ንሓደ ንትካል ናይ ክልተ ወርሒ፣ ነባሪት ዓዲ እንግሊዝ ወይዘሮ ገነት ስዩም ንሓደ ተኻራዪ ናይ ክልተ ወርሒ፣ ነባሪ ኣስመራ ኣቶ ከሰተ መርሃጼን ንኣርባዕተ ተኻረይቲ ናይ ሓደ ወርሒ፣ ነባሪ ዓዲ እንግሊዝ ኣቶ ቴድሮስ ይግዛው ንኣርባዕተ ተኻረይቲ ናይ ሓደ ወርሒ፣ ስድራ ቤት ነፍስሄር ዓንደ ብርሃን ተወልደ ድማ ንሰለስተ ተኻረይቲ ናይ ሓደ ወርሒ ክፍሊት ክራይ ገዛ ገዲፎምሎም። ማዕከን መኸተ ኮቪድ-19 ንምስሳን ኣብ ውሽጥን ወጻእን ዝነብሩ ዜጋታት ዝጀመርዎ ወፈያታት ይቕጽል ኣሎ። ጸብጻብ ሚኒስትሪ ጥዕና ይቕጽል ከም ዘሎ ጸብጻብ ሚኒስትሪ ጥዕና ኣፍሊጡ። ዝተወሃሃደ ዜናዊ ጸብጻብ ገረመስቀል ገረዝጊሄር ከቕርቦ እዩ። በዚ መሰረት፣ ማዕከን ምርምርን ምኽርን ኤርኮ 33,375 ናቕፋ፣ ማሕበር ተራድኦ ኣፍረይቲ ጸባ ዞባ ማእከል 25,000 ናቕፋ፣ ማሕበር ምትሕግጋዝ ኪዳነ ምህረት ላዕላይ ማይ ጭሆት 10,000 ናቕፋ፣ ቤት ጽርበት ዕንጸይትን ሓጺንን የዕብዮ ጸጋይ 10,000 ናቕፋ፣ ማእከል መሰልጠኒ ሞያ ፖሊቴክ 10,000 ናቕፋ፣ ትካል ሓጺንን ዕንጸይትን ኣብርሃም መዓሾ 10,000 ናቕፋ፣ መጥሓን እኽሊ ዘውዲ ተፈራ እምባደርሆ 5,000 ናቕፋ፣ ማሳዋ ስፔር ፓርትስ 5,000 ናቕፋ፣ ማሊቡ ፓብ ባጽዕ 3,650 ናቕፋ፣ ባርን ፋስት ፉድን ደበሳይ ኣስመላሽ 3,000 ናቕፋ፣ መጥሓን እኽሊ ተኸስተ ሃይለ እምባደርሆ ድማ 1,000 ናቕፋ ወፍዮም ኣለዉ። ብተመሳሳሊ፣ ማሕበር ምትሕግጋዝ 24 ጉንበት ናጽነት ኤርትራ 10,000 ናቕፋ፣ ማሕበር ድሕነት ትራፊክ ጽርግያ 10,000 ናቕፋ፣ ኣፍሮ ኦሪየንታል ትሬዲንግ ኤንድ ኦሪየንታል ኣውቶስፔር 10,000 ናቕፋ፣ ማሕበር እምባደርሆ ኪዳነ ምህረት 10,000 ናቕፋ፣ ዕዳጋ ሓራጅ እንዳ ጨርቂ 10,000 ናቕፋ፣ ዞም ሞተር ኒተር 5,000 ናቕፋ፣ ማሕበር ኣሰልጠንቲ ኩዕሶ እግሪ ኤርትራ 5,000 ናቕፋ፣ ባርሊኖ 5,000 ናቕፋ፣ ማሕበር በዓለ ማርያም በራኽ ተቐማጦ ኣስመራ 5,000 ናቕፋ፣ ባር በይሉል 3,000 ናቕፋ፣ ትካል ሓፈሻዊ ምሻጥን ምዕራይን ናይ ኤሌክትሪክ ጀነሬተር ሳቤላ ብርሃነ 2,500 ናቕፋ፣ ብርክት ዝበሉ ውልቀ ዜጋታትን ስድራ ቤታትን ድማ ልዕሊ 250,000 ናቕፋን 1,000 ዶላርን ኣብ ሕሳብ ሃገራዊ ባንክ ኣታዊ ገይሮም። ብኻልእ ወገን፣ ኣወሃዲት ሽማግለ መኸተ ኣንጻር ሕማም ለበዳ ኮሮና ቫይረስ ኣብ ጀርመን ናብ ኤሪና ብመሰረት ዝለኣኸቶ ሓበሬታ፣ ኣብ ከተማ ካርልስሩህ ዝነብሩ ኣቶ ሓድጉ እንግዳ ምስ በዓልቲ ቤቱ ወይዘሮ ትርሓስ ርእሶም ኣብ ሰምበል ብእንዳ ቦንድ ኣብ ዝጽዋዕ ከባቢ ኣብ ዝርከብ ገዝኦም ተኻርየን ንዘለዋ ክልተ ስድራ ቤታት ካብ ወርሒ ሚያዝያ 2020 ኣትሒዞም ክሳብ ሕማም ኮሮና ቫይረስ ካብ ሃገርና ዝጠፍእ፣ ኣብ ከተማ ኣኽን እትነብር ወይዘሮ ሰናይት ኣብርሃም ኣብ ዓዲ ኣቤቶ ኣብ እተካርዮ ቤታ ንዝነብሩ ናይ ሰለስተ ወርሒ፣ ኣቶ መሓሪ ዑቕባ ሚካኤልን በዓልቲ ቤቱ ወይዘሮ ዓይኖም ኪዳነን ኣብ ኣስመራ ከባቢ ኣልፈርማዮ ኣብ ዝርከብ ገዝኦም ንዝነብሩ ሰለስተ ተኻረይቲ ነናይ ክልተ ወርሒ፣ ስድራ ቤት ነፍስሄር ርሻን ፍስሃጽዮንን ጎይትኦም ፍስሃጽዮንን ኣብ ከተማ ቁርደት ኣብ ዝርከብ ገዝኦም ንዝነብሩ ተኻረይቲ ናይ ሰለስተ ወርሒ፣ ኣቶ ተወልደ እልፉ ተኽሉ ምስ በዓልቲ ቤቱ ብርጭቆ ተኽሉ ኣብ ሰምበል ብእንዳ ቦንዳ ኣብ ዝፍለጥ ገዝኦም ተኻርያ ንእትነብር ስድራ ናይ ክልተ ወርሒ፣ ካብ ባድን ባድን ወይዘሮ ነብያት ተድላ ኣብ ኣስመራ ደንበ ሰምበል ኣብ ዝርከብ ቤታ ንእትነብር ስድራ ቤት፣ ከምኡ እውን ኣብ ሕምብርቲ ንዝርከቡ ሰለስተ ተኻረይቲ ንነፍሲ ወከፎም ናይ ክልተ ወርሒ፣ ኣቶ ተወልደ ፎቶ ምስ ወይዘሮ ዙፋን ወልደማርያም ድማ ኣብ ኣስመራ እምባጋሌኖ ኣብ ዝርከብ ገዝኦም ንዝቕመጡ ተኻረይቲ ናይ ክልተ ወርሒ ክፍሊት ክራይ ሓዲጎምሎም። ዝኸበርኩም ተዓዘብቲ፣ ዝቕጽል ዜና ወጻኢ እዩ። ምሳና ጽንሑ። ብደረጃ ዓለም ጠቕላላ ብሕማም ኮሮና ቫይረስ ናይ ዝተለኽፉ ቁጽሪ ናብ ልዕሊ 4.8 ሚልዮን፣ ቁጽሪ ዝሞቱ ድማ ናብ ልዕሊ 316,000 ከም ዝዓረገ ኣብ ዝግለጸሉ ዘሎ፣ ኣብ ደቡባዊ ኤውሮጳ ብዝተኸስተ ጸፍዒ ሙቐት መንግስታት ንህዝባዊ ቦታታት ክፉት ብምግባር ዜጋታት ማሕበራዊ ምርሕሓቕ ብዘኽብር መዳይ ካብ ኣባይቶም ክወጹ ኣፍቂዶም። በዚ ድማ ብ17ን 18 ግንቦት ቁጽሪ ኣብ ጎደናታት፣ ህዝባዊ መዘናግዒ ቦታታት፣ ገማግም ባሕርን ቀላያትን ዝውዕሉ ሰባት ቁጽሪ ብተዓጻጻፊ ከም ዝዛየደ ተገሊጹ። መንግስቲ ግሪኽ ኣብ ሰፊሕ ክፋል እታ ሃገር ልዕሊ 34 ዲግሪ ሰንቲግሬድ ሙቐት ብምምዝጋቡ፣ ተዓጽዩ ዝጸንሐ ልዕሊ 500 ገማግም ባሕሪ ክፉት ክኸውን ብምውሳኑ፣ ብኣማኢት ኣሽሓት ዝቑጸሩ ናብኡ ብምውሓዝ ክዘናግዑ ከም ዝወዓሉ ተሓቢሩ። ኣብ ሰፊሕ ክፋል ኣሜሪካ እውን ወቕቲ ጽድያ ብምእታዉ ሙቐት ከም ዝጀመረ ዝሕብሩ ጸብጻባት ሜትሮሎጂ፣ ቁጽሪ ነቲ ኩነታት ኣየር ንምስትምቓር ናብ ጎደናታት ዝወጹ ዜጋታት እናወሰኸ ይመጽእ ከም ዘሎ ኣብሪሆም። እዚ ከምዚ ኢሉ እንከሎ፣ ኣብ ኢጣልያ ኣብ ዝሓለፈ 24 ሰዓታት ካብ ዝሓለፈ መዓልታት ብተዛማዲ ዝተሓተ መጠን ሞትን መልከፍትን ከም እተመዝገበ ኣብ ዝግለጸሉ ዘሎ፣ መንግስቲ ከም ኣካል ናይቲ ቁጠባ ንምብርባር ዝወስዶ ዘሎ ምፍዃስ እገዳታት፣ ካብ ሎሚ 18 ግንቦት ናይ ዕዳጋ ማእከላት፣ ኣብያተ ምግቢ፣ መመላኽዒ ጸጉሪ ርእስን ካልኦት ሓያሎ ንኣሽቱን ማእከሎትን ትካላትን ክኽፈቱ ኣፍቂዱ ኣሎ። ኣብ እስጳኛ ድማ ውሽጢ 24 ሰዓታት ዝተመዝገበ መጠን ሞት 87 ክኸውን እንከሎ፣ እዚ ካብ ወርሒ መጋቢት ንነጀው እቲ ዝተሓተ ምዃኑ ይግለጽ። ኣብታ ሃገር ዛጊት በቲ ሕማም ብጠቕላላ ኣስታት 280,000 ክልከፉ እንከለዉ፣ ልዕሊ 27,600 ድማ ሞይቶም ኣለዉ። ብኻልእ ወገን፣ ኣብ ሰፊሕ ክፋል ኣሜሪካን ሃገራት ኤውሮጳን መንግስታት ሕማም ኮሮና ቫይረስ ንምክልኻል ዘኽእል መድሃኒት ንምምዕባል ንዝካየድ ዘሎ ጻዕርታት ክሕይላን ምወልአን ከዕብያን ዝጽውዕ ሰላማዊ ሰልፍታት ህዝባዊ ደገፍ እናረኸበ ይመጽእ ከም ዘሎ ተቓሊሑ። ኣብ ህንዲ ድማ ለበዳ ኮሮና ቫይረስ ንምቁጽጻር ካብ ዝሓለፈ 25 መጋቢት ጸኒዑ ዘሎ እገዳታት ንምፍዃስ ወጢኑ ምህላዉ ክገልጽ ዝቐነየ መንግስቲ ህንዲ፣ ቁጽሪ ዝተለኽፉ ናብ ልዕሊ 90,000 ክብ ብምባሉ፣ እቲ እገዳታት ክሳብ ምዝዛም ናይዚ ወርሒ ጸኒዑ ክጸንሕ ምዃኑ ብ17 ግንቦት ኣፍሊጡ ኣሎ። እዚ ከምዚ ኢሉ እንከሎ፣ መዓልታዊ ኣስታት 10,000 ሰባት ኣብ ዝልከፍዋ ዘለዉ ሩስያ፣ ብጠቕላላ መጠን መልከፍቲ ናብ ልዕሊ 281,000 ዓሪጉ ኣሎ። ኣብ ሩስያ መጠን ሞት ብተዛማዲ ኣብ ደሓን ኩነታት እኳ እንተሎ፣ ምስቲ ዝምዝገብ ዘሎ ብዝሒ መልከፍቲ ብምዝማድ ግና ብተዓጻጻፊ ክዛይድ ተኽእሎ ከም ዘሎ ክኢላታት ጥዕና ይእምቱ። ሽበራዊ ጉጅለ ኣልሸባብ ትማሊ 17 ግንቦት ኣብ ፑንትላንድ ሶማልያ ብዘካየዶ ነፍሰ ቅትለታዊ መጥቃዕቲ ቦምብ ሓደ ላዕለዋይ በዓል መዚ ዝርከቦም ኣርባዕተ ሰባት ከም እተቐትሉ ማዕከናት ዜና ኣቃሊሐን። በቲ ኣብ መኪና ዝተጻወደ ቦምብ ብምፍንጃር ዝተኻየደ መጥቃዕቲ፣ ኣመሓዳሪ ዞባ ሙዱግ ምስ ሰለስተ ኣባላት ሓለውኡ ከም እተቐትሉ ንሰብ መዚ ጸጥታን ጥዕናን ብምጥቃስ እተን ማዕከናት ዜና ገሊጸን። ሓላፍነት ናይቲ ነፍሰ ቅትለታዊ መጥቃዕቲ ዝተሰከመ ኣልሸባብ፣ ቁጽሪ በቲ መጥቃዕቲ ዝተቐትሉ ልዕሊ እቲ ብሰብ መዚ ጸጥታ ሶማልያ ዝወሃብ ዘሎ ምዃኑ እዩ ሓቢሩ ዘሎ። ብባይቶ እስራኤል ተቐባልነት ዝረኸበ ብቀዳማይ ሚኒስተር ቤንያሚን ናታንያሁን ቀንዲ መቐናቕንቱ ቤኒ ጋንትዝን ዝተመስረተ ሓድሽ ልፍንታዊ መንግስቲ ብ17 ግንቦት ቃለ ማሕላ ብምፍጻም ስርሑ ጀሚሩ። ሃገረ እስራኤል ን500 መዓልታት ብዘይ ቀዋሚ መንግስቲ ድሕሪ ምጉዓዛን ዕዉት ዘይተረኽበሉ ሰለስተ ምርጫታት ድሕሪ ምክያዳን እዩ ባይቶ እታ ሃገር ክልቲኦም ተቐናቐንቲ ፖለቲካውያን ሰልፍታት ንዝመጽእ ሰለስተ ዓመታት ንእስራኤል ንምምራሕ ዝመስረትዎ ልፍንታዊ መንግስቲ 73 ብ49 ድምጺ ኣጽዲቕዎ ዘሎ። ብመሰረት ኣብ መንጎ ክልቲኦም ወገናት ዝተበጽሐ ስምምዕ፣ ቀዳማይ ሚኒስተር ናታንያሁ ንቀዳማይ እብረ ናይቲ ንሰለስተ ዓመታት ክመርሖ፣ ኣብ ካልኣይ እብረ ድማ ቤኒ ጋንትዝ ቀዳማይ ሚኒስተር ክኸውን እዩ። ቀዳማይ ሚኒስተር ነታንያሁ ነቲ ሰፈራታት ኣይሁድ ተደኲኑሉ ዝርከብ ከባቢታት ናብ መላእ ግዝኣት እስራኤል ምጽንባር ቀዳማይ ዕላማ መንግስቱ ከም ዝኸውን ኣፍሊጡ ዘሎ። እንተኾነ ግን ንጉስ ዮርዳኖስ ዓብዱላሂ ካልኣይ እስራኤል ነቲ ሰፈራታት ኣይሁድ ደኲናትሉ ዘላ ሕሉም ዮርዳኖስ ናብ ግዝኣታ ንምጽንባር እተካይዶ ምንቅስቓስ ደው ንምባል ሃገሩ ብኹሉ መዳያት ድልውቲ ምህላዋ እዩ ኣጠንቂቑ ዘሎ። በዚ ድማ ሓድሽ ልፍንታዊ መንግስቲ እስራኤል ብሰንኪ ኮሮና ቫይረስ ተኸሲቱ ንዘሎ ቁጠባዊ ውድቀት ንምሕዋይን ጉዳይ ምጽንባር ጎቢጡ ሒዝዎ ዘሎ ቦታታትን ካብ ቀንዲ ብድሆታቱ ኣብዚ ፈለማ ወርሒ ምዃኑ ይግለጽ። ፕረዚደንት ኣፍጋኒስታን ኣሽራፍ ቃንን ቀንዲ መቐናቕንቱ ዓብደላ ዓብደላን ስልጣን ንምምቕራሕ ዘኽእል ስምምዕ ከቲሞም። ብመሰረት እዚ ትማሊ 17 ግንቦት ዝተፈረመ ስምምዕ፣ ዓብደላ ዓብደላ ንሃገራዊ ኮሚሽን ዕርቂ ኣፍጋኒስታን ብምምራሕ ምስ ጉጅለ ጣሊባን ንዝካየድ ዲፕሎማስያዊ ዘተ ክኣሊ ምዃኑ ተፈሊጡ። እዚ ተበጺሑ ዘሎ ስምምዕ ምቕርሐ ስልጣን ናብታ ሃገር ተፈጢሩ ንዝጸንሐ ፖለቲካዊ ቅልውላው ከህድኦ ከም ዝኽእል ተንተንቲ ይእምቱ። ኣብ ወርሒ መስከረም 2019 ኣብ ዝተኻየደ ፕረዚደንታዊ ምርጫ ከም እተዓወተ ብኮሚሽን ምርጫ ዝተገልጸ ፕረዚደንት ኣሽራፍ ቃኒ፣ ዝሓለፈ ወርሒ መጋቢት ቃለ ማሕላ ከም ዝፈጸመ ይርሳዕን። ኣብቲ ምርጫ ከም እተዓወተ ዝገለጸ ዓብደላ ዓብደላ ብወገኑ፣ ኣብ ተመሳሳሊ ዕለት ቃለ ማሕላ ከም ዝፈጸመ ዝፍለጥ እዩ። በዚ ድማ ኣብ መንጎ ክልቲኦም ተዓዊትና ዝብሉ መራሕቲ ብዝተፈጥረ ዘይምቅዳው ነታ ሃገር ኣብ ፖለቲካዊ ሕንፍሽፍሽ ኣእትይዋ ከም ዝጸንሐ ናይ ቀረባ ተዓዘብቲ ይሕብሩ። እዚ ተበጺሑ ዘሎ ስምምዕ ምስ ዕጡቕ ጉጅለ ጣሊባን ንዝካየድ ናይ ገጽ ንገጽ ርክብ ከቀላጥፎ ከም ዝኽእል ምስ ኩነታት ኣፍጋኒስታን ቅርበት ዘለዎም ተንተንቲ ይእምቱ። ኣብ መወዳእታ ዝሓለፈ ወርሒ ለካቲት ምስ ኣሜሪካ ስምምዕ ሰላም ዝኸተመ ጣሊባን ምስ መንግስቲ ኣፍጋኒስታን ግና ዘተ ከም ዘይጀመረ ይግለጽ። ሰራዊት ዒራቕ ንሃገሩ ሶርያ ናብ ዘዳውብ ከባቢታት ኣንጻር ሽበራዊ ጉጅለ ዳዕሽ ዝቐንዐ ሰፊሕ ስርሒት ከም ጀመረ ኣፍሊጡ። በቲ ስርሒት ብዛዕባ ዝወረደ ሰብኣዊ ክሳራ ዝገልጽ ሓበሬታ እኳ እንተዘየለ፣ ሰራዊት ዒራቕ ኣብ ልዕሊ እቲ ሽበራዊ ጉጅለ ከቢድ ንዋታዊ ክሳራ ደኣ ከም ዘውረደ እዩ ዝሕብር ዘሎ። እቲ ስርሒት ዳዕሽ ካብቲ ከባቢ ተጸሪጉ ክሳብ ዝወጽእ ክቕጽል ምዃኑ እዮም ኣዘዝቲ ሰራዊት ዒራቕ ዝገልጹ ዘለዉ። መንግስቲ ዒራቕ ንዳዕሽ ኣብ 2017 ካብ ሃገሩ ጸሪጉ ከም ዘውጽኦ እኳ ብወግዒ እንተገለጸ፣ እቲ ሽበራዊ ጉጅለ ሳሕቲ ብዘካይዶ መጥቃዕትታት ሰብኣውን ጸጥታውን ክሳራታት ክወርድ ምጽንሑ ግና ይሕበር። እዚ ከምዚ ኢሉ እንከሎ፣ እዚ ሓድሽ ወተሃደራዊ ስርሒት ንጸጥታ ዒራቕን ሶርያን ብኣሉታ ክጸልዎ ከም ዝኽእል ወተሃደራውያን ተንተንቲ ግምታቶም ይህቡ ኣለዉ። ዝኸበርኩም ተዓዘብትና፣ ነዚ ሰዓት ዝተዳለወ ዜና ተፈጺሙ ኣሎ። ብሩኽ መዓልቲ።